ሰላም ሰላም ተኸታተልቲ ናይ ማኪ ሚድያ፣ ከመይ ኣለኹም? ኣነ ድሓን እየ፣ ፈጣሪ ዝተመስገነ ይኹን። ንስኻትኩም እውን በብዘለኹምዎ ሰላም ክትኾኑ ትምኒተይ እዩ። ንሎማዓንቲ ሒዘልኩም ቀሪበ ዘለኹ ሕጽር ዝበለትን መሳጢትን ዝበልክዋ ዛንታ እያ። እስከ ክሳብ መወዳእታ ብምክትታል ምኽሪ ስለ ትደሊ ምኽርኹም ሃብዋ። ሰናይ ምክትታል። የጽንዕ ስለ ዝነበርኩ ሞባይለይ ካብ ዘይሕዛ ከባቢ 1 ሰዓት እዩ ኮይኑ። ድሕሪ መጽናዕተይ ምስ ዛዘምኩ ኣብ ሜሴንጀር መልእኽቲ ክፍትሽ ኢለ ምስ ኣተኹ ዘይፈልጣ ፍሬንድ ንውሕ ዝበለ ጽሕፈት ትውንን መልእኽተይ ኣመሓላልፍለይ ብዝብል ኣርእስቲ ዝተሰነየት መልእኽቲ ሓዘል ዝኾነት ጽሕፍቲ ከንብብ እየ ዝጀመርኩ። ትሕዝቶ እታ ጽሕፈት ከምዚ ኢላ እያ ዝጀመረት። ሳሊም ይበሃል። ስደተኛ ተቐማጢት ኣዲስ ኣበባ እየ። ኣብ ኣዲስ ኣበባ ምስ መሓዛይ ብሓደ ካብ ዝቕመጥ 2 ዓመትና ኮይኑና ኣሎ። መሓዛይ ሰላም ትበሃል። ምሕዝነትና ከባቢ 4 ዓመት ካብ መዓስከር ኣትሒዙ ዝጀመረ እዩ። ሰላም መሓዛይ ኣብ ህይወተይ እታ ሓንሳብን ንሓዋሩን ሓንቲ ከም ሓሙስ ሰበይ፣ መሓዛይ፣ ሓፍተይ ኢለ ዝሓስባ ፈላጢት ኩሉ ምሽጥረይ እያ። ኣነ እውን ንኣኣ ከምኡ ኢለ እየ ዝሓስብ። ኣብ መዓልታዊ ህይወተይ ዘጋጠመንን ንመጻኢ ዝሓስቦም ነገራትን ንሰላም መሓዛይ ካብ ምክፋል ኣደ ኣይውዕልን እየ። ምኽንያቱ ኣብ ገለገለ መጽሓፍቲ ኣብ ህይወት ናይ ግድን ሚስጥርካን ሓሳብካን ተካፍሎ ሰብ ክህልወካ ኣለዎ ዝብል ጥቕስታት ሙሉእ ብሙሉእ ተቐቢለ፣ እታ ንናተይ መማኽርቲ ኢለ ዝሓሰብክዋ ቦታ ምሽጥረይ ንሰላም መሓዛይ እየ ኣረኪበያ። ሰላም መሓዛይ ግን ስማን ምሳይ ትቐርቦ ኣቀራርባኣን ነንበይኑ እዩ። ከም ሽማ ሰላም ዝፈደየትኒ ዘይኮነትስ፣ ፍዳኣ ግን ጸላም ኮይኑ፣ ከምቲ ክልተ ዘይራኸቡ ጫፋት ኣብ ግብራን ስማን ሰላም መሓዛይ እየ ርእየ። ሰላም መሓዛይ ሰሓቒት፣ ተጻዋቲት፣ ምስ ኩሉ ሰብ ቀልጢፍካ ናይ ምትሕውዋስ፣ ናይ ምልላይ ባህሪ ዘለዋ ጓል ኣንስተይቲ እያ። ኣነ ኸኣ ብኣንጻራ ምስ ሰባት ቀልጢፈ ዘይሕወስ፣ ምስ ተሓወስኩ ግን ለዋህ፣ ኣማኒት ሰብ፣ ሓንሳብ ምስ ኣመንኩ ክጎድኣኒ እዩ ዘይብል ገርሀ ልባ እየ። ንሰላም መሓዛይ እታ እንኮ ቀራቢተይ ኢለ ስለ ዝሓስባ፣ ክሳብ ሕዚ ሕማቓ ክርኢ ዘይደሊ፣ ሕማቕ ህይወት ክገጥማ ዘይምነየላ፣ ካብ ዓይና ዝረሓቕኩ፣ ንጽቡቕ ግዜኣ ግን ዝቐረብኩ መሓዛኣ ነበር እየ። ሰላም ኣብ ህይወተይ ሓፍ ዘይብል፣ ብቐሊሉ ክጠፍእ ዘይኽእል ልሕጻጽ በሰላ ልቢ ዝገደፈትለይ ሰብ እያ። ይኹን ደኣ እምበር፣ ዋላ ማዕረ ክንድዚ ዝኣክል ሕማቕ ጌራትኒ ክተብቅዕ፣ ዘሕለፍክዎ ጽቡቕ ነገራት ስለ ዝዝክር፣ ብመጠኑ ዝረሓቕክዋ፣ ብመጠኑ ኸኣ ኣብ ልበይ ዘስፈርክዋ ሰብ እያ። ናብ ዘቀሓሓረና ኣብ መንጎና ጋብ ክፍጠር ዝኸኣለሉ ጉዳይ ከብለኩም። ኣብ ህይወተይ ንመጀመርታን ንመወዳእታን ሓንቲ ግዜ እየ ኣፍቂረ። ንሱ ኸኣ ኣቤል ይበሃል። ኣቤል ካብ መልክዑ ልቦንኡ፣ ካብ ልቦንኡ መልክዑ ዘይበላለጽ ጸጋ ዝውንን፣ ልበይ ብኣወንታዊ ባህርያቱ ንኣሉታዊ ጉድለታቱ ንኸየቕልብ ኣዒንተይ ልበይ ዘዐወረ መንእሰይ እዩ። ኣብ ኣዲስ ኣበባ ጽቡቕ ፍቕራዊ ህይወት ዝሓዘላ ምቁራት ኣዋርሕ ኣሕሊፍና ኢና። እንተ ብሰሓቕ፣ ብጸዋታ፣ ብላግጺ፣ ስሕት ስሕት ኢሉባ ኸኣ ፍቕራዊ ምኩርራይ ምስ ተዓረቕካ ኸኣ ዓብዪ ሓጓስ ሒዘናልና ዝመጻ መዓልትታት ክዝክር ከለኹስ፣ ሓጎስን ጓሂን ዝተሓወሶ ንብዓት ክልተ ኣዒንተይ ንማዕጉርተይ ተኾናቲሮም ዘረብረብ የብሉለይ። ሰላም መሓዛይን ኣቤለይን ጸጋማይን የማናይን ጎነይ ኢለ ዝጽውዖም ሰባት እዮም ነይሮም። ንኽልቲኦም ካብ ልቢ ስለ ዝኣምኖም ካብኦም ዝሓብኦ ምሽጥር ኣይነበረንን። ኣቤለይ ሆሆ ጸዋታ ምዝንጋዕ ዝፈቱ፣ ሰላም ከኣ ካብኡ ሕልፍ ዝበለት ውዕይቲ እያ። ኣነ ካብኦም ፍልይ ዝበልኩ ሰብ ስለ ዝኾንኩ ብዙሕ ግዘ ናብ ምዝንጋዕ ናብ እንዳ መስተ ሓቢረ ምስኦም ኣይከይድን እየ ስለ ዝብሎም ንበይኖም ክኸዱ ፍቓደይ ሓቲቶም እዮም ዝዘናግዑ ነይሮም። ኣነ ኸኣ ኣብ ክልቲኦም ፍሉይ እምነት ስለ ዘለኒ ምሉእ ፍቓድ ሂበ ስዒመ የፋንዎም። ድሕሪ ገለ ወርሒ ኣጠማምትኦም እንዳተቐየረ ኣብ ልዕለይ ዘለዎም ተገዳስነት እንዳጎደለ ርክብ ክልቲኦም ግን ኣንፈቱ ቀይሩ ዝያዳ እንዳነሃረ ኸይዱ። ክሳብ መረጋገጺ ዝረክብ ብድሕረይ ተኸዊሎም ዘዘውትርዎ ተግባራት ሰባት ክሳብ ዝነግሩኒ ገርሀ ልበይ ካብ ምርካብ ፈጺመ ዝገበርክዎ ነገር ኣይነበረን። ሓደ ሰብ ከም ድሌቱ ዝጓዓዘሉ ሰብ ከም ምርካብ ገይሩ ዘሐጉሶ ነገር የለን ትብል ምሰላ ድሕሪ ምፍልላይ ምስ ኣቤለይ ቅድሚ ገለ መዓልትታት ዘንበብክዋ ጥቕሲ እያ። ኣቤለይ ከኣ እቲ ኣነ ክገብረሉ ዘይከኣልኩ ዓበይቲ ሽግራት ከምጽኡ ይኽእሉ እዮም ዘይትብሎም ደቀቕቲ ነገራት ኣብ ሰላም ምስ ረኸቦ መዕረፊተይ ዝነበረት ቦታ ሓዛእቲ ሰፈር ፍቕርና ዝኾነት ልቡ ብሰላም ተኪእዎ። ሰላም መሓዛይ ኣየቕልበላን ነይረ እምበር ካብ ቀደማ ኣቤል ናተይ ኮይኑ ክነብር ትምነ ዝነበረት ኮይና ኣይስምዐንን። ምኽንያቱ ብዛዕባ ኣቤል ኣብ ዘዕልለላ እዋናት ብዙሕ ኣይብርሃን። ብዛዕባ ጉድለት ኣቤል ክፍትሽ ትደፋፍአኒ ብምንባራ ሕጂ ክዝክሮ ከለኹ ኣብቲ ሽዑ ግዘ ካብ ሓልዮት ዝተለዓለ እዩ ኢለ ዘየቕልበሉ ዝነበርኩ ባህሪ ሰላም ናይ ሎሚ ግን ህይወተይ ሙሉእ ኲናት ቀይራ ትርከብ ዘላ ጓል ኣንስተይቲ እያ። መሓዛ ማለት ብዙሕ ትርጉም፣ ብዙሕ ምስጢር ዘለዎ፣ ሓጎስካ ሓጎሱ፣ ሓዘንካ ኸኣ ሓዘኑ፣ ብድሕሬኻ ኸይዱ ዝሓምየካ ዘይኮነ፣ ብድሕሬኻ ኮይኑ ዝንከባኸበካ፣ ብጠቕላላ ብዙሕ መስዋእትነት ዝኸፍለልካ፣ ጽቡቕካ እምበር ሕማቕካ ዘይምነ ሰብ እዩ ዝብል እምነት ስለ ዝነበረኒ፣ ሰላም ከምዚ ክትፈድየኒ ኢለ ዘይግምታ ሰብ እያ ነይራ። ዝተጸጋዕካዮ ገረብን ዝኣመንካዮ ሰብን ኣይጥለምካ ዝበሃል ምሰላ ምስ ወረደኒ እየ ፈሊጠዮ። ድሕሪ ኣብ መጽናዕትታት ከም ዘንበብክዎ፣ መሓዛን ዓርክን ኣብ ህይወትካ ክትጥንቀቐሎም ኣለካ ዝብል ብተደጋጋሚ ምስ ረኸብኩ፣ ለካ ኣብ በይነይ ኣይኮነን ብዝብል መደምደምታ፣ ንሓዘን ውሽጠይን ንስብራት ልበይን ክዓብስ ጉዕዞይ ይፍልም ኣለኹ። ሰላምን ኣቤልን ኣብ ዲቕ ዝበለ ፍቕሪ እዮም ንዓይ ካብ መዝገብ ፍቕሮም ሓኺኾም ኣብ ጽቡቕ ህይወት ይርከቡ። ፍቕረይ ክመልስ ብዙሕ ጽዒረ ነቢዐን እየ። ሰላም ግን ልዕለይ የጻውር ኣዳልያ ኣበሳተይ ሸፊና ልቢ ኣቤል ፈጺሙ ካባይ ከም ዝርሕቕ ምስ ገበረት፣ ሰናዮም ተመንየ ክርሕቀሎም እየ ወሲነ። ሰላም ናይ ዓመታት ምሕዝነትና ብስስዐ ዝመልኦ ትምኒት ሃደሽደሽ ከም ዝብል ጌራቶ። ክሳብ ሕዚ ግን ንኣምላኽ ይጥዓሞ ኢለ ካብ ዝምድናና ርሒቐ ጽቡቓ ዝምነ ሰብ ኮይነላ ይርከብ። ሕሉፍ ህይወተይ ብዘይተመለሰ ሕቶ ዝጓዓዝ ዘሎ ኮይኑ፣ ዕላለይ ብሕቶ እየ ክዛዝመልኩም። ካብ ተመክሮኹም ድዩ ዋላስ ካብ መጽናዕቲ ዝረኸብኩምዎ ክተካፍሉኒ? ሕቶይ ድማ፣ ስለምንታይ ሓደ እምነት፣ ሓልዮት፣ ምሽጥሩ ዘረከበካ ሰብ ክትብድል ግን እንታይ ዝበለ ስምዒት እዩ? ድሕሪኡ ትሓልፎ ህይወትከ ከመይ ይመስል? ስለይን ስለ ከምዚ ኸማይ ዝተበደላ ኣዋልድ፣ ከምኡ እውን ኣወዳት ብኣዋልድ ዝተጠለሙን ዘመሓላልፋ ዘለኹ ክትምልሱለይ ዝደልያ ሕቶ እያ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብኩም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ቪድዮ ክሳብ ንራኸብ ሰሰናዩ ንኹላትና።